ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትራ ኣልሓዲሳ፣ ኤርትራ ሓዳስን ኤርትራ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ኣብ ጋዜጣ ሓዳስ ኤርትራ ጸርፊ ከም ብዋዛ ዘርእስቱ ጽሑፍ ቀሪቡ። ውሑዳት ዘይኮንና ሰባት እዚ ጸርፊ ዝብልዎ ግናይ ነገር ኣብ ጫፍ ልሳንና ግዲ ዝጸንሕ ኮይኑ፣ ብዝኾነን ዘይኮነን ንኽንጻረፍ ድሕር ንብል ኣይኮናን። እንተኾነ ጸርፊ ጽቡቕ ስለ ዘይኮነ፣ ከምኡ ድማ ድሕሪ ጸርፊ ባእሲ ክስዕብ ከም ዝኽእል ተገንዚብና መልሓስና ካብ ምውርዋር እንተተኣደብና ጽቡቕ እዩ። እንተዘይኮይኑ ድማ ነቲ ድሕሪ ጸርፊ ክስዕበና ዝኽእል መልሰ ግብሪ ክንጻወሮ ንኽእል ዲና ኣይንኽእልን ገምጋም ምግባር ልቦና ይመስለኒ። እንስሳ እኳ ዘይዋጸኦ እንተኾይኑ ካብ ባእሲ ዝሃድም፣ ኢታ ክስታይ፣ ኢታ ወዲ ክስታይ እናበሉ ዋዛ ብዝመስል ጸርፊ ንሰባት ንፈተውቶምን ኣዕሩኽቶምን ዝሰሃሉ እውን ኣለዉ እኮ። ፈታዊኻ ይኹን ጓና ብሕልፊ ኣብ ቅድሚ ሰባት ከምኡ ክብለካ እንከሎ ንገሊኣትና ክሳብ ክንደይ ከም ዘሕርቐና መቸም ኣይጠፍኣኩምን ይኸውን። ገለ ሰባት ከ ኣለዉ ዋዛ እናምሰሉን እናሰሓቑን ጸርፊ ዝጽዕኑኻ። ብሕልፊ ድማ ነቲ ዝግባኣካ ጸርፊ ጸርፊ ከውርዱልካ ከለዉ ሰላም ዝህብ ኣይኮነን። ነቲ ብሓቂ ክብሉኻ ዝደለዩ ዋዛ ኣምሲሎም ይፍንዉልካ ማለት እዩ። ፊት ንፊት ገጢምካ እትውርውሮ ጸርፊ ከምቲ ኩላትና እንፈልጦ ብሕጊ ዘሕትት ስለ ዝኾነ ዘዛርብ ኣይኮነን። ዋዛ ኣምሲልካ ንሰብ ምቁንጻብ ግን ኣብ ተሰካሚኡ ዝገድፎ በሰላ ቀሊል ኣይኮነን። ኣብ ዓምዲ ጥዕና ምስ ልዑል ሙቐት ዝተኣሳሰሩ ጸገማት ጥዕና ተዳህሲሶም። ኣብ ንቡር ኩነታት ሰብነትና ነቲ ዘለዎ ሙቐት ሰብነት ባዕሉ ናብ ንቡር ብምውራድ ጥዕናና ኣብ ምሕላው ልዑል ተራ እዩ ዘለዎ። ንኣብነት ረሃጽ ዘፍርዩ ጽክታት ሙቐት ሰብነትና ናብ ዝኸፍአ ደረጃ ቅድሚ ምድያቡ ብመልክዕ ረሃጽ ሃፊፉ ክወጽእ ይገብሩ። ይኹን እምበር ኣብ ከባቢና ዘሎ ኩነታት ኣየር ልዑል ሙቐት ዝዓብለሎ ምስ ዝኸውን ሰብነትና ብተፈጥሮ ኣብ ልዕሊ ዘካይዶ ናይ ምዝሓል መስርሕ ተጽዕኖ ክፈጥር ስለ ዝኽእል ንዝተፈላለዩ ጥዕናዊ ጸገማት ክንቃላዕ ንኽእል ኢና። ኣብ ከምዚ ኩነታት ሰብነትና ንምዝሓል ተወሳኺ ሓገዝ ከም ዘድሊ ርዱእ ይኸውን። ልዑል ሙቐት ኣብ ዝበዝሖ ወቕቲ ምስ ሙቐት ብዝተኣሳሰሩ ሕማማት ክንጥቃዕ ዘለና ተኽእሎ እናዓበየ ዝኸይድ። እዚ ዝኾነሉ ምኽንያት ልዑል ሙቐትን ራህድን ኣካላትና ብረሃጽ ጥራይ ክዝሕል ከቢድ እዩ ዝገብሮ። ቅልጡፍ ዝኾነ ሕክምናዊ ክንክን እንተዘይረኺቡ ንዝበኣሰ ጥዕናዊ ጸገም ክንቃላዕ ንግደድ ኢና ይርከቦ። ኣብ ዓምዲ ባህልን ስነ ጥበብን ገለ ካብተን ኣብ ቀረባ እዋን ማለት 2025 ዝተሓትማ መጻሕፍቲ ሰማይ ፈረሰ ብሽሞን ድዕባ ሚካኤል፣ ኣነየ ትርጉም ብብስራት ነጋሲ፣ እርጋን ምስ ጥዕና ትርጉም ብዶክተር ዘርኣብሩኽ ተስፋማርያም፣ እጃመይ ብዳንኤል ብርሃነ፣ ኤርትራ The Struggle is Long and Victory is Certain ብኣማኑኤል ብኢደ ማርያም፣ ዘይተበትከት ፈትሊ ብተኸስተ ገብረ መድህን፣ እቲ ጸሊም ታሪኽ ብምሕረትኣብ ወልደ ጊዮርጊስ፣ ቀጻሊ ዕቤት ንግዳውያን ትካላት ዝመርሕ ኣካይዳ ብግርማይ ኣብርሀ፣ ዘይተነግረ ገድሊ ሰለሙን በርሀ፣ ተስፋኣለም የማነን ዘሰናድእዎ፣ ካብ ጎርፊ ተዘክሮ ከምኡውን ሃና ፍራንክ ትርጉም ብተኪኤ ተስፋይ፣ ኣይሞተን መርሃዊ ብሰለሙን ድራር ወዘተ ካብ ሕትመት ናይ ቀረባ እዋናት ተዘርዚሮም። ኣብ ዓምዲ ሸባብ ኣዳራሽ ዳዕሮ ሃማማተአ ወትሩ ሓሙስ ኣብ እተእንግዶ መደባት ሓበራዊ ዘተ፣ ሰሚናርን ምስትምቓርን ጥበብን ቋንቋ ግእዝ ኣብ ዘመናዊ ዓለም ብዝብል ኣርእስቲ ንመርጌታ ሄኖክ ገብረ ሚካኤል ብምዕዳም ሓባራዊ ዘተ ኣኣንጊዳ ነይራ። ቋንቋ ግእዝ ሓደ ካብቶም ጥንታውያንን ቀዳሞትን ቋንቋታት ዓለም ምዃኑ ምሁራን ስነ ቋንቋ ዝሰማምዑሉ ሓቂ እዩ። እዚ ኣበሃህላ ሓቂ ምዃኑ ዘረድኣና ጭብጥታት ኣሎ። ንኣብነት፣ ካብ ቆርበት ኣብ ዝተሰርሐ ብራናታት ብክኢላታት ዝተጻሕፈ ጽሑፍ ወይ ኣብ ሓወልትታት እንረኽቦ ቅርጺ ፊደላትን ካልኦትን ክጥቀስ ይከኣል። ኣብ በዓትታት፣ ገዳማት፣ ኣኻውሕ ዝርከብ ኣሰራት እንተመርሚርና እውን ብዙሕ ክንፈልጥ ከኽእለና እዩ። ብዘይካ እቲ ተጀሚሩ ዘሎ ከም ናይ ኣዱሊስ ዝኣመሰለ ኩዕታታት ኣብ ቦትኡ እንከሎ ብዝለዓለ ሓይሊ ክንድህስስ ከድልየና እዩ። ምኽንያቱ ኣብ ገለገለ ቦታታት ከነንብቦ ዘይከኣልና ዝተወቕረ ጽሑፋት ከም ዘሎ ተጠቒሱ። ኣብ ዓምዲ መዛነይ፣ መሃዝነት፣ ሕሜት፣ ዓወት ዝብሉ ዛዕባታትን ጥቕሲ መዛነይን ኣጣሚራ ቀሪባ ንረኽባ። ኣብ ዓምዲ ዛዕባ ሎሚ ዝኽሪ ሚያዝያ ብዝብል መበል ሻምናይ ክፋል ስልጡን ህዝቢ ሕማቕ ዕጫ ሰፊሩ ኣሎ። ኣብ ለካቲት 1999 ስርዓት ኣዲስ ኣበባ ዝኣኽሎ ደገፍ ሰኒቑ ተዳልየ ኣለኹ ምስ በለ፣ ነቲ ብመንጎኛነት ምምሕዳር ኣሜሪካ ተበጺሑ ዝነበረ ግዝያዊ ስምምዕ ምቁራጽ መጥቃዕቲ ኣየር ብምፍራስ ካልኣይ መጠነ ሰፊሕ ወራር ኣበገሰ። እቲ ወራር ባርኾት ምምሕዳር ኣሜሪካ ዝነበሮ ብምዃኑ ድማ፣ ስምምዕ ምቁራጽ መጥቃዕቲ ኣየር እናተጣሕሰ፣ ካብ ፕሬዚደንት ክሊንተን ይኹን መንግስቲ ኣሜሪካ ዝተሰምዐ ተሪር ተቓውሞ ኣይነበረን። ውጽኢት ናይቲ ኢትዮጵያ ብወተሃደራዊ ክኢላታት ኣሜሪካን ካልኦት ተሓባበርትን ተደጊፋ ኣብ ወረቐት ዝሓንጸጸቶ ናይ ወራር ውጥን ግን ኣብ ባይታ ከም ትጽቢት ዝተገብረሉ ክኸይድ ኣይከኣለን። እቲ ወራሪ ሰራዊት ኣብ ውሽጢ ሒደት መዓልታት ሓያል መኸተ ተረከብቲ ሕድሪ ኤርትራውያን መንእሰያት ሕቖኡ ተጎዚዙ ተረኽመሸ። ኣብዚ ወራር እዚ ወራሪ ሰራዊት ኢትዮጵያ ብሕልፊ ኣብ ግንባር ጾሮና ዘጋጠሞ ስዕረትን ዘህለቖ ሰራዊትን ኣጽዋርን ዘሕንኽ ታሪኽ እዩ። በዚ ትጽቢት ዘይተገብረሉ ውጽኢት ምሒር ዝተሰናበደ ስርዓት ወያነ፣ ግዜ ብምሽማት ዝሰፍሐ ምድላዋት ንምግባር፣ ነቲ ኣብ መበል 35 ኣኼባ ውድብ ሓድነት ኣፍሪቃ ብመንጎኛነት ዝቐረበ ባይታ ንስምምዕን ኣገባብ ትግባሬኡን፣ ማለት Framework Agreement and Modalities ዝተሰምየ ሰነድ ክቕበሎ ተቐሰበ። ኣብ ዓምዲ ስፖርት፣ ስፖርታዊ ውድድር ጨንፈር ሚኒስትሪ ትምህርቲ ንኡስ ዞባ ደቡባዊ ምዕራብ ዝሓለፈ ሰሙን ኣብ ሜዳ ቤት ትምህርቲ ቀይሕ ባሕሪ ምዝዛሙን ስፖርታዊ ውድድር እዚ ምብራቕ ዝምልከት ጸብጻባትን ብሰፊሑ ቀሪቡ። ሓላፊ ጨንፈር ጥዕና ንኡስ ዞባ ሞልቂ ነርስ መብራህቱ የማነ ንሓፈሻዊ ዝርግሐን ኣገልግሎትን ጥዕና እታ ንኡስ ዞባ ኣመልኪቱ ዝሃቦ መብርሂ ሰፊሩ ኣሎ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ምስ ደራሲ መጽሓፍ ነዊሕ ቃልሲ ንርጉጽ ዓወት ዝኾነ ኣማኑኤል ብኢደ ማርያም ዘላል ትሕዝቶ ቀሪቡ። ጽሑፍ ኑረዲን ፈራሕ፣ መንገዲ ባሕሪ በየን ኮን ይኸውን? ኣብ መበል ሳልሳይ ክፋል ትሕዝቶኣ፣ ስርዓት ሃይለ ስላሰ ህልዊ ፖለቲካዊ ኩነታት ኣብ ምልላይን ናብ ረብሕኡ ናይ ምቕያር ተዓጻጻፍነት ዝነበሮ ገበጣ ዓለም ለኻዊ ዲፕሎማሲ ኣብ ምጽዋትን ብቕዓቱ ዘመስከረ እዩ ነይሩ። ኣብ 1948 ኣብ ውድብ ሕቡራት ሃገራት ኣብ ዝሃቦ ቃል፣ ኤውሮጳውያን ንኣህጉር ኣፍሪቃ ከይተመቓርሑ፣ ኢትዮጵያ ኣብ ገምገም ቀይሕ ባሕርን ህንዳዊ ውቅያኖስን ሰፊሕ ግዝኣት ከም ዝነበራ የዘኻኽር። ኣብተን መወዳእታ 15 ዓመታት ናይ 19 ክፍለ ዘመን ኤርትራን ሶማሊላንድን ምስ ተታሕዛ ጥራይ ኣፍደገ ባሕሪ ዘይብላ ኮይና ከም ዝተረፈት ከኣ የረድእ። ብ1885 ምጽዋዕ ኣብ ኢድ ኢጣልያ፣ ስዒቡ እውን በናዲረን፣ ማለት ከባቢ መቓድሾ፣ ከባቢታት ሶማሊላንድ ዝተታሕዘሉን ኣብቲ እዋን ኢትዮጵያ ዘይተሳተፈቶ ዝተኻየዱ ስምምዓት ሃይለ ስላሴ ይነጽጎ። ተኻይዱ ዝበሃል ዘሎ ስምምዓት ኣብ 1880፣ 1890፣ 1891፣ 1894 ዝተኻየዱ እዮም ነይሮም። ኣብ ዓምዲ ማሕበራዊ ዕብየት ውዕል ስራሕ ንረብሓ ኣስራሕን ሰራሕተኛን ኣብ ዝገልጽ ጽሑፍ፣ ውዕል ስራሕ ኣብ መንጎ ኣስራሕን ሰራሕተኛን ንዝተወሰነ ወይ ዘይተወሰነ ግዜ ዝጸንሕ ብጽሑፍ ወይ ብቓል ዝእቶ ውዕል እዩ። እዚ ስምምዕ እዚ ሰራሕተኛ ኣብ ትሕቲ መምርሕን ቁጽጽርን ኣስራሒ፣ ንኣስራሒ ጉልበታዊ ወይ ኣእምሮኣዊ ስራሕ ከም ዝሰርሕ ዝገብሮ፣ ኣስራሒ ድማ ኣማስያኡ ንሰራሕተኛ ክኸፍሎ ዝተሰማማዓሉ ፍረ ጻምኡ ክኸፍሎ ዘገድድ ውዕል እዩ። ብሕጽር ዝበለ፣ ውዕል ስራሕ ሓፈሻዊ ኩነታት ስራሕ ዝገልጽን ንመሰላትን ግቡኣትን ኣስራሕን ሰራሕተኛን ብማዕረ ዝሓቁፍን እዩ። ኣብ ዓምዲ ቃለ መሕተት ሓላፊ ሃብቲ እንስሳ ጨንፈር ሚኒስትሪ ሕርሻ ዞባ ደቡብ ዶክተር ዑቕባዝጊ ክፍለ፣ ደረት ዝምድናታት ምስ እንስሳታት ዘቤት ኣብ ዘርእስቱ ዛዕባ ሰፊሕ መብርሂ ሂቡ። ኣብ ዓምዲ ልቦናን ፍልስፍናን ዓንኬል ሓሳባት መበል 13 ክፋል፣ ናብ ስራሕ ዓለም ምስ ተዋፈርካ መጎታዊ ኣተሓሳስባ ከተማዕብል ብዙሕ ጻዕሪ እዩ ዝሓትት። ክንዲ ዝኾነ ኣብ ትምህርቲ ዓለም እንከለና ኢና ነዚ ክእለት እዚ ኣጸቢቕና ከነማዕብሎ ዘለና። ተማሃሮ ልኡማት ክኾኑ ኣይግባእን። ገለ መምሃራን ነቶም ልኡማት ተማሃሮ ካብ እቶም ንጡፋት ተማሃሮ ንላዕሊ እዮም ዝፈትውዎም። ንዓኣቶም እቶም ልኡማት ተማሃሮ ጠባየኛታት እዮም። ብመንጽሩ ነቶም ንጡፋት ተማሃሮ ከም ረበሽቲ ተማሃሮ እዮም ዝግምግምዎም። እዚ ከምዚ ዓይነት ኣመለኻኽታ ዘለዎም መምሃራን ቀልጢፎም ከም ዝእረሙ ክግበር ይግባእ። ቀንዲ ዕላማ መምሃራን ነቶም ልኡማት ተማሃሮ ናብ ንጡፋት ተማሃሮ ምቕያር እዩ ክኸውን ዘለዎ። ከምዚ ንምግባር መማህራን ዝተፈላለዩ ኣገባብ ኣመሃህራ ክጥቀሙ ይኽእሉ እዮም። ኣብ ዓምዲ ዛዕባ ሎሚ ዝኽሪ ሚያዝያ መበል ተሽዓይ ክፋል ትሕዝቶ ስልጡን ህዝቢ ሕማቕ ዕጫ ስርዓት ኢትዮጵያ ብምትብባዕ ምምሕዳር ኣሜሪካ ኣብ መስርሕ ዳንነት ይኹን ድሕሪኡ ኣብ ዝቐጸለ ክልተ ዓመታት ውሳነ ኮሚሽን ዶብ ኤርትራን ኢትዮጵያን ብጸቕጥን ታህዲድን ንምጽላው ዘካየዶ ፈተነ ኣይተዓወተን። ብምኽሪ ጎይተቱ ነቲ ጉዳይ ካብ ሕጋዊ ሓዲድ ብምውጻእ ናብ መጻወድያ ዘተ ንምምላሱ ዝገበሮ ሃቐነ እውን ኣይሰርሐን። እዚ መገዲ እዚ ከም ዘየዋጽእ ድሕሪ ምግምጋም ድማ ኣብ መወዳእታ 2004 ሜላኡ ክቕይር ተገደደ። በዚ መሰረት መንግስቲ ኢትዮጵያ ብ25 ሕዳር 2004 ስማዊ ፓርላምኡ ኣኪቡ ሓሙሽተ ነጥብታት ዝሓዘ ናይ ሰላም እማመ ብምእዋጅ ንውሳነ ኮሚሽን ዶብ ብመትከል ከም እትቕበሎ፣ ኣቋሪጽዎ ዝነበረ ክፍሊት ናይ ኮሚሽን ዶብ ክኸፍልን ፊልድ ላይዘን ኦፊሰር ክምዝዝን ምዃኑ ብምግላጽ ሓድሽ ናይ ምድንጋር ጸወታ ጀመረ። ብ7 ታሕሳስ 2004 ከኣ ሕቡራት ሃገራት ነቲ ሓድሽ እማመ ሰላም ተባሂሉ ብመንግስቲ ኢትዮጵያ ዝቐረበ እማመ ብሓጎስ ከም እትቕበሎ ኣፍለጠ። ኣብ ዓምዲ ዳይሪ 27 ሕዳር 2024 ፍቕሪ ጻዕሪ እዩ ዝሓትት፣ ናፍቖት ዝብሉ ዛዕባታት ብሰሓቢ ቅዲ ቀሪቦም ኣለዉ። ኣብ ዓምዲ ስፖርት ኣብ ከተማ ደቀምሓረ መዳለዊ ንዋንጫ ናጽነት ቅድድም ብሽክለታ ብፌደሬሽን ቅድድም ብሽክለታ ንኡስ ዞባ ደቀምሓረ ተወዲቡ ንሰለስተ ሰናብቲ ዝተኻየደ መምዘኒ ብቕዓት ቅድድም ብሽክለታ ብቐዳም 19 ሚያዝያ ተዛዚሙ። እዚ ንሰለስተ ሰናብቲ ኣብ ሽዱሽተ ዲቪዥን ተመዲቡ ክካየድ ዝቐነየ ውድድር ዋንጫ ናጽነት ምልዓልን ኣብ ዝካየድ ውድድር መዳለዊ መምዘኒ ብቕዓት እዩ። ብመሰረት እዚ ካብ ተቐዳደምቲ ደቂ ተባዕትዮ ህጻናት ሀ ዊነር ተስፋኣለም ብ19 ነጥቢ ቀዳማይ፣ መኽሰብ መርሃዊ ብ13 ነጥቢ ካልኣይ፣ ከምኡውን መርሃዊ መሓሪ ብ12 ነጥቢ ሳልሳይ ክኾኑ እንከለዉ፣ ኣብ ጉጅለ ህጻናት ለ ድማ ሄኖስ ስምኦን ብ21 ነጥቢ ቀዳማይ፣ መንከም ረዘነ ብ14 ነጥቢ ካልኣይ፣ ፋኑኤል ገብረሚካኤል ብ11 ነጥቢ ሳልሳይ ተርታ ሒዞም ተጠቒሱ። ኣብ ዓምዲ ደልኣባብ መበል 13 ክፋል ታሪኻዊ ዛንታ ምን ሰኣል ዓሰርሖል ፈጅአት ሓተዶል ቀሪባ ኣላ። ድሕሪ ባይታ ምምሕዳር ከባቢ ሽላሎ፣ ዝርግሐ ቀረብ ማሕበራዊ ኣገልግሎታት፣ ብዝሕን መነባብሮን ህዝቢ ምምሕዳር ከባቢ ሽላሎ፣ ሓፈሻዊ ኩነታትን ብዝምልከት ኣመሓዳሪ ዑቕባይ ባርያ ሚካኤል ዝሃቦ መብርሂ ኣብ ዓምዲ ዓማር ጋዜጣ ኤርትራ ሓዲሳ ንረኽባ። ኣብ ዓምዲ ምንስጅል መበል ካልኣይ ክፋል ታሪኻዊ ዛንታ ለናይ ደንጎባ ወራር ቀሪባ። ኣብ ዓምዲ ዓፍየት ዶክተር ምሕረተኣብ የማነ ንሓፈሻዊ ኣቃውማን ጥዑይ ቁመናን ብዝምልከት ኣብ መንብሮና ምንቅስቓሳትናን ክንገብሮም ዝግባኣና ጥንቃቐታት ዝምልከት ኣገዳሲ ሓበሬታ ሂቡ። ሓላፊ ጨንፈር ሕርሻ ንኡስ ዞባ ባረንቱ ኣቶ ሙሴ ባህታ ንሓፈሻዊ ኩነታት ሕርሻ ኣመልኪቱ ዝሃቦ ሰፊሕ ሓበሬታ ቀሪቡ። ኣብ ዓምዲ ሸባብ ንፋይናንሳዊ ንቕሓትን ውህለላን ዝሕግዙ ሞያዊ ምኽርታት ሰፊሮም ኣለዉ። ኣብ ዓምዲ ፈነወ ዓዳት ተራ ባህልን ስነ ጥበብን ኣብ ቃልሲ ንናጽነት ህዝቢ ኤርትራ ዝምልከት ትሕዝቶ ቀሪቡ ኣሎ። ኣብ ዓምዲ ነፌት ኣመር ቦታ ዓሳ ኣብ ያታ ሕብረተሰብ ቻይና ንዓራት ናብ ማኪና ዝቐየረ ሰብኣይ፣ ብዘይ ኣእጋር በእዳዉ ዝጎዪ ዝቐልጠፈ ተቐዳዳማይ ዝብሉ ትሕዝቶታት ንረክብ። ኣብ ዓምዲ ዴቨሎፕመንት ኣበርክቶ ኣግሮ ኢንዱስትሪ ተሰነይ ዓሊ ግድር ኣብ ውሕስነት መግብን ምሕያል ሓረስቶት ዝምልከት ትሕዝቶ ሰፊሩ። ኣብ ዓምዲ ስፖትላይት ዝኽሪ ድሕሪ መላእ ሓርነት ወሳኒ ህሞት ኤርትራዊ ሃገራዊ መንነት ብዝብል ንሕርያ ድምጺ ህዝቢ ማለት ረፈረንደም ዝድህስስ ትሕዝቶ ይጸንሓና። ኣብ ዓምዲ ስፖትላይት ተራ ክኢላታት ደቂ ሃገር ኣብ ትካላት ዕደና በብእዋኑ እናዓዘዘ ይኸይድ ከም ዘሎ ዘጉልሕ ጽሑፍ ቀሪቡ። ኣብ ዓምዲ ዴቨሎፕመንት ኣብ ንእሽቶን ተዓጻጻፊ ፍርያምነት ዘለዎ ኣቓጽዖ ዘድሃበ ጥበብ ሕርሻ ዘለዎ እወታዊ ተስፋታትን ተዳህሲሱ። ኣብ ዓምዲ ቁጠባን ዋኒንን ናጽነት ካልእ ተወሳኺ ቃል ጥራይ ምዃኑ እዩ ዝብል ትሕዝቶ ብሰፊሑ ቀሪቡ። ኣብ ዓምዲ ሓሳባት መበል 49 ሕብረተሰብ ካበይ ናበይ ብኸመይ፣ መንግስታት ልዑል ወጻኢ ዘለዎ ብዙሕ ንጥፈታት እየን ዘካይዳ። መንግስታት ወጻኢታተን ንምሽፋን ክልተ ቀንዲ ምንጪ ኣታዊ ኣለወን። ቀዳማይን ቀንድን ግብርን ቀረጽን ኮይኑ፣ ካልኣይ ድማ ኣብ ውሽጥን ደገን ልቓሕን ደገፍን እዩ። ኣብ መንጎ ጠቕላላ ኣታውን ጠቕላላ ወጻእን መንግስቲ ዘሎ ፍልልይ ፋይናንሳዊ ሚዛን ማለት ፊስካል ባላንስ ይበሃል። ኣብ ሓደ ውሁብ ዓመት ናይ መንግስቲ ኣታዊ ካብቲ ወጻኢ ክበዝሕ እንከሎ ዝያዳ ወይ ሰርፕለስ ይበሃል። ወጻኢ መንግስቲ ልዑል ኣታዊ ክኸውን እንከሎ ኸኣ ሕጽረት ወይ ደፊሽት ይበሃል። መንግስቲ ዓመት ኣተወ ዓመት ወጸ ሕጽረት ዘርኢ እንተኾይኑ፣ ዕዳ ሃገር እናዓበየ ብኡ መጠን መንግስቲ ወይ ሃገር ዝኸፍሎ መጠን ወለድ ይዓቢ ተጠቒሱ። ኣብ ዓምዲ ሸባብ ንኡስ ዓምዲ ማዕበል ንእስነት፣ ዕድመ ኣብ ፍቕሪ ቁጽሪ ድዩ ዝብል ምኽሪ ሓዘል ትሕዝቶ ይጸንሓና። ኣብ ዓምዲ ዛዕባ ሎሚ ዝኽሪ ሚያዝያ መበል 10ይ ክፋል ስልጡን ህዝቢ ሕማቕ ዕጫ ኤርትራ፣ እዚ ኣብ መልሕቓት ዝምርኮስ ስትራቴጂ ሃገራዊ ድሕነት ኣሜሪካ ዘይቅኑዕን ንረብሓ ኣሜሪካ እውን ዘየገልግልን ምዃኑ ካብ ፈለማ ትግንዘብ እኳ እንተነበረት፣ ኣብተን ቀዳሞት 7 ዓመታት ናጽነት ምስቲ ኣብ መንጎ ኤርትራን ኢትዮጵያን ዝነበረ ደሓን ዝምድና ተኣሳሲሩ ኣብ ርእሲኣ ቀጥታዊ ጽልዋ ኣይነበሮን። ኢትዮጵያ ኣብ ልዕሊ ኤርትራ ኲናት ድሕሪ ምእዋጃ ግን፣ ኣሜሪካ ንስርዓት ኢትዮጵያ ኩለንትናዊ ደገፍ ብምስናቕ፣ ነቲ ብዓንተብኡ እውን ዘይተዋሕጠላ ልኡላውነት ኤርትራ ክትቆጽያ ኣንቂዳ። የግዳስ፣ እቲ ዝሰዓበ መጠነ ሰፊሕ ወራራት ዝሓለኖ ሸቶ ኣይወቕዐን። ብሓያል መኸተ ህዝቢ ኤርትራ ዘሕፍር ስዕረት ተጎልቢቡ። ድሕሪኡ፣ ብይን ኮሚሽን ዶብ ንኣህጉራዊ ሕግን መትከላትን ኣብ ዋጋ ዕዳጋ ብዘእቱ መገዲ ትግባሪኡ ንምዕንቃፍ ብዙሕ ምትሕልላኻት ተፈጢሩ። የግዳስ፣ በትሪ ሓቂ ክትስበር ኣይከኣለትን። ቅሉዕ ወራር ካባ ስዕረት ተኸዲኑ፣ ከም ድሌት ምምሕዳር ኣሜሪካ፣ እቲ ዝተዋህበ ብይን ክቕየር ኮነ ካብ ትግባረ ክጎናደብ ኣይከኣለን። እዚ እቲ ቀዳማይን ዓቢን ፍሽለት ኣሜሪካን መሻርኽታን እዩ። ኣብ ዓምዲ ልምዓት ንቤት ዕዮ ውጽኢት ጽርበት ሓጺንን ዕንጸይትን ኣለቡ ዝድህስስ ትሕዝቶ ቀሪቡ። ኣብ ዓምዲ ምን ሁና ወሁናክ ነፍሰ ጡር ኣደ ንምድሓን ብኽልተ እብረ ዝተወልደ ዕሸል፣ ሓንቲ ሓሙኽሽታይ ዝሕብራን ቀጠልያ ኣዒንታ ድሙ ኣብ ውሽጢ ቤተ መንግስቲ ጻዕዳ ህንጻ ናይ ኣሜሪካ ጥሒሳ ምእታዋ ኣዛራቢ ዛዕባ ኮይኑ፣ ኣብ ሓደ እዋን ተመሳሳሊ ኣርእስቲ ዝዛረባ መናቱ፣ ባህሊ ምኹያጥ ማለት ስካት ኣብ ጥዕናን ዕድመ ጸንሖትን ቬትናማውያን ዘለዎ ተራ ንረክብ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ጠቐምቲ ሓበሬታታት ሰፊሮም ይጸንሑና። ኣብ ዓምዲ ጥዕና ክታበትን ስርዓተ ምክልኻል ሕማማትን ተዳህሲሱ። ክታበት ሕማም ናይ ምክልኻል ዓቕሚ ሰብነትና ብምሕያል ካብ ተላባዕቲ ሕማማት ንምክልኻል ዘኽእል ዓይነት መድሃኒት እዩ። ክታበት ዘድሊ ገለ ሕማማት ብቐሊሉ ተላቢዖም ንወዲ ሰብ ክጎድኡን ክቐትሉን ስለ ዝኽእሉ እዩ። ክታበት ተላባዒ ሕማም ካብን ናብን ሕብረተሰብ ከየስፋሕፍሕ ኣብ ምግታእ እውን ልዑል ጥቕሚ እዩ ዘለዎ። ክታበት ካብ ተላባዒ ሕማም ንምክልኻል ዘኽእል ቀሊል፣ ውሑስን ኣድማዕን መድሃኒት እዩ። መብዛሕትኡ ክታበት ብመርፍእ ይውሃብ፣ ገለ ድማ ዝነጥብ ኮይኑ ብኣፍ ወይ ብኣፍንጫ ይውሰድ። ኣብ ዓምዲ ትንታነ ዜና ግብረ ሽበራዊ መጥቃዕቲ ዞባ ካሽሚር ዝምልከት ትሕዝቶ ሰፊሩ ኣሎ። ኣብ ዓምዲ ቃለ መሕተት ካልኣይ ክፋል ትሕዝቶ ቃለ መሕተት ምስ ሓላፊ ሃማመተኤ ዞባ ጋሽ ባርካ ኣቶ ማርቆስ ግርማጽዮን ቀሪቡ ኣሎ። ኣብ ዓምዲ ማህደር ጀጋኑ ሰብ ክለብ ትራንዚት ብዝብል ተኸታታሊ ታሪኽ ስንኩላን ኲናት ኣብ ግዜ ገድሊ ፈሊሙ ኣሎ። ስመይ ሲራክ ገብረመስቀል መዓሎ፣ ኣደይ ወላዲተይ ኣረጋሽ ኣረፋይነ ትበሃል። ብ1962 ኣብ ኣስመራ ከባቢ እንዳ ማርያም ተወሊደ። ካብ ማህፀን ኣደይ ኣብ መበል 6 ወርሕን 17 መዓልትን እየ ተወሊደ። ብሓገዝ ኢንኩቤተር እየ ናብ እኹል ዕሸል ክምዕብል ዝኸኣልኩ። ሽዑ እቲ ኢንኩቤተር ዝነበረሉ ሆስፒታል ኣብዚ መጓዓዝያ እንዳ ፖሊስ ዘለዎ እዩ ነይሩ። ዝምዕብልን ዝዓብን ኣይመስልን እየ ነይረ። ኣጋጣሚ ኮይኑ ኣቦይ ግርማይ ወዲ ሓትንኡ ንኣባሓጎይ ካብ ሊባን መጺኡ። እዚ ተኣምረኛ ክኸውን እዩ ሲራክ በልዎ፣ ከም ንጉስ ሰለሙን ጥበበኛ ክኸውን እዩ እናበለ ንወለደይ ብኣይ ተስፋ ከም ዘይቆርጹ ገበሮም እሞ እናተኸናኸኑ ኣዕበዩኒ። ክሳብ ወዲ 3 ዓመት ኣብ እንዳ ማርያም ኣብዚ ከባቢ እንዳ ፈለስቲ፣ ድሕሪኡ ግን ናብ ገዛ ከንሻ ኬድና ኣብኡ ክሳብ ካልኣይ ክፍሊ ተማሂረ። ድሕሪኡ ኣብ እንዳ ማርያም ክሳብ ሻምናይ ተማሂረ። ኣብ 1977 ከኣ ንገድሊ ወጽየ። ካብ መንጎ 19 ኣሕዋት ኣነ በይነየ ንኽጋደል ንሜዳ ወጽየ። ብ1978 ወርሒ 11 ከኣ ርእሰይ ተሃሪመ ይርከቦ። ኣብ ዓምዲ ዛዕባ ሎሚ መበል 11 ክፋልን መዛዘምን ትሕዝቶ ስልጡን ህዝቢ ሕማቕ ዕጫ ቀሪቡ ኣሎ። ህዝብታት ኤርትራን ኢትዮጵያን በቲ ንረብሓ ግዳማውያን ሓይልታት ከገልግል ዝተሃንደሰ ስትራቴጂ ከቢድ ጉድኣት ወሪድዎም፣ ገዚፍ ናይ ግዜን ዕድላትን ክሳራ ገጢምዎም እዩ። ድሕሪ እዚ ኩሉ ጸገም፣ ድሕሪ ናይ ኣስታት 20 ዓመታት ኩነተ ተጻብኦ ኣብ ኢትዮጵያ ናይ ስርዓት ለውጢ መጺኡ። ህዝብታት ኤርትራን ኢትዮጵያን ናብ ሓድሽ ናይ ታሪኽ ምዕራፍ ኣብ ዝተሰጋገሩሉ እዋን፣ ኩሎም ደለይቲ ጽቡቕ ደጊም ቀርኒ ኣፍሪቃ ካብ ጸልማት ዘመን ወጺኡ ትስፉው መጻኢ ናብ ዘማዕድወሉ መድረኽ ክድይብ እዩ ዝብል ተስፋ ኣሕዲሮም ነይሮም። የግዳስ ዘራጊ ከሎ ጽሩይ ማይ ምስታይ ዝከኣል ኣይኮነን። ነቲ ዝመጸ ሓድሽ ምዕባለታት ንምዝራግ ዝዕላምኡ ወተሃደራዊ ዕንደራ ስዒቡ። ዘየድሊ ተወሳኺ መቕዘፍትን ዕንወትን ኣኸቲሉ። ህዝብታት ቀርኒ ኣፍሪቃ ተስፋ ዘንበርሉ ሓድሽ ምዕራፍ ናብ ካልእ ቅልውላው ኣትዩ። እዚ ግዝያዊ ዕንቅፋት እዚ ግን ምስቲ ኣብ ዝሓለፈ 80 ዓመት ህዝቢ ኤርትራ ዝሰገሮ ከቢድ ብድሆታት ብምንጽጻር ከቢድ ኣይኮነን። ነዊሕ ኣብ ዘይኮነ ግዜ ተሰጊሩ ኣብ ዞባና ዝተኸስተ ሓድሽ ምዕራፍ ናብ ዝሓሸ ኩነት ክሰጋገር ምዃኑ ኣየማትእን። ኣብ ዓምዲ ካብ ዞባታት ካልኣይ ክፋል ሓፈሻዊ ንጥፈታት ኣሕዳሪት ቤት ትምህርቲ ሰውራ ቀሪቡ። ኣብ ዓምዲ ንቑሕ ደመና ናይ ምክልኻል ሜካኒዝም ብዝብል ክንጸሮ ዘይንኽእል ኩነታት ሃንደበት ምስ ዘጋጥመና ሓንጎልና ብኸመይ ይከላኸለልና ብሰፊሑ ተዳህሲሱ። ኣብ ዓምዲ ስፖርት ኣብ ንኡስ ዞባ ተሰነይ ብምኽንያት መዓልቲ ናጽነት 2025 ዝተዳለወ ውድድር ቅድድም ብሽክለታ ብውዕዉዕ መንፈስ ተጀሚሩ። እዚ ንሽዱሽተ ሰናብቲ ዝቕጽል ውድድር ንኹለን ዲቪዥናትን ናይ ግራስ ሩት ውድድራትን ኣጠቓሊሉ ዝካየድ እዩ። ኣብ ዓምዲ ወቕፋ ፈንያ ዝተፈላለዩ ዓለም ለኻዊ ፈጽምታት ስነ ጥበብ ቀሪቦም ኣለዉ። ኣብ ዓምዲ ሸባብያት ኣብ መላእ ዞባ ጋሽ ባርካን ዝተኻየደ ሰሙን ውዳቤታት መንእሰያት ዝምልከት ሪፖርታጅ ቀሪቡ። ኣብ ዓምዲ ኩርናዕ ተምሃሮ እቲ ብቑዕ ቀጻልነት የረጋግጽ፣ ሓይሊ ኣእምሮ ዝብሉ ትሕዝቶታት ቀሪቦም። ኣብ ዓምዲ ፍረ ጻዕሪ ሃገራዊ ዋዕላ ሕርሻዊ ዋኒን ኣብ እተመርጹ ፍርያት ዝምልከት ሪፖርታጅ ጸንሓና። ኣብ ዓምዲ ሸባብ ዓውዲ ዘተ ውድድር ፈጠራዊ ሓሳብ ሃገራዊ ማሕበር መንእሰያትን ተምሃሮን ኤርትራ ፈጠራዊ ሓሳብ ንምዕባለ ሕብረተሰብ ኣብ ትሕቲ ዝብል ቴማ ኣብ ምህዞን ሰንዓን ዝቐንዐ ውድድር ፈጠራዊ ሓሳብ ብኣጋጣሚ መበል 34 በዓል ናጽነት ክእንግድ እዩ። እዚ ውድድር መቐጸልታ ናይቲ ሃማመተኤ ኣብ ምህዞን ሰንዓን ከካይዶ ዝጸንሐ ንጥፈታት ኮይኑ፣ ቀጻልነት ዘለዎን ዘየቋርጽን ክኸውን ምስ መሻርኽቲ ብምትሕብባር ክስርሓሉ እዩ። ሃማመተኤ ነቲ ዝካየድ ውድድር ኣመልኪቱ ኣቐዲሙ ንዘውጽኦ ንድፊ ትግባረ ዝያዳ ኣድማዕን ውጽኢታውን ንምግባሩ ብ17 ሚያዝያ ኣብ ኣስመራ ኣብ ማእከል ምህዞን ዋኒንን ናይ መነቓቕሒ ዓውደ ዘተ ኣካይዱ ነይሩ። ኣብ ዓምዲ ተርሙማ ኣንጭዋን ድሙን፣ ስእሊ ተላመዱ፣ ጉዕዞ ተማሃራይ ካብን ናብን፣ ዋጋ ጥርሙዝ ዝብሉ ኣዘናጋዕትን መሃርትን ትሕዝቶታት ንረክብ። ኣብ ዓምዲ ደቂ ኣንስትዮ ብቕዓትና ጥራይ እዩ ርእሰ ተኣማንነት ዝፈጥረልና ዝብል ትሕዝቶ ሌላ ምስ ኣባል ኩባንያ ዕደና ቢሻ ኤልሳቤት በርቄ ሰፊሩ ኣሎ። ኣብ ዓምዲ ስፖርት መበል 14 ግጥማት ሻምፒዮና ሱፐር ዲቪዥን A ኩዕሶ እግሪ ዞባ ማእከል ብሓሙስ 24 ሚያዝያ ብኣርባዕተ ጸወታታት ኣብ ስታድዮም ኣስመራ ተኻይዱ። ኣብዚ ውድድር ጋንታታት ቀይሕ ባሕሪ፣ ኣዱሊስን ኩባንያ ሰምበልን ኣብ ልዕሊ መጋጥምተን ክዕወታ እንከለዋ፣ ኣልታሕሪርን ጎዳይፍን ድማ ማዕረ ተፈላልየን። ሰዓት 10 ቅድሚ ቀትሪ ፈለማ ናብ ሜዳ ዘምርሓ ቀይሕ ባሕሪ ምስ ኣስመራ ቢራ እየን። ጸወታ ምስ ተጀመረ ድሕሪ 6 ደቓይቕ ኣስመራ ቢራ ካብ ሃኒባል ሚካኤል ብዝረኸበታ ሸቶ 1 ብ0 መሪሕነት ሓዘት። ሸቶ ከይተወሰኸ ድማ ግዜ ዕረፍቲ ኣኸለ። ይርከቦ። ኣብ ዓምዲ ሚን ሁና ወሁናክ ኣብ ብሪጣንያ ዒራቓዊ ፋሂቕ ሃሽም ዝሓጸረ መራሕ ኣውቶቡስ ኮይኑ ኣብ መዝገብ ክብረ ወሰን ጊነስ ሰፊሩ። ድሕሪ ሞታ ኣካላታ ብምምጣው ህይወት ካልእ ዘድሓነት ህንዳዊት ህጻን ይርከብዎም። ዓምዲ ወሓታል ጤፈል ንህጻናት መሃርትን ኣዘናጋዕትን ትሕዝቶታት ኣስፊራ። ሌላ ምስ ኣብነታውያን ሓረስቶት ጋሽ ባርካ ንኡሳን ዞባታት ሻምብቆን ላዕላይ ጋሽን ሓረስቶት ገብረ ህይወት ንጉሰን ተስፋ ገርግሽ ገብረ መስቀልን ቀሪቡ። ኣብ ዓምዲ ተቓሪር ምስፍሕፋሕ ሕማም ንፍዮ ኣብ ግዝኣታት ኣሜሪካን ጠንቅታቱን ተዳህሲሱ። ኣብ ኤርትራ ኣብ ቀረብ ጽሩይ ዝስተ ማይ፣ ሓለዋ ጽሬትን ዕቃበ ጥዕናን ዝተረጋገጹ ምዕባለታት ኣብ ዓምዲ ስፖትላይት ተዳህሲሶም ኣለዉ። ኣብ ዓምዲ ዴቨሎፕመንት ኣብ ቀንዲ ፍርያት ኣተኩሮ ዝገበረ ንግዳዊ ሕርሻዊ ንጥፈት ዘተኮረ ሃገራዊ ዋዕላ ዝድህስስ ትሕዝቶ ቀሪቡ። ኣብ ዓምዲ ኦፒንየን ብዓውታ ዝተጋውሐ ሓሶት ናብ ሓቂ ኣይቅየርን፣ ረፈረንደም እምነ ኩርናዕ ታሪኽ ኤርትራ ዝብሉ ክልተ ጽሑፋት ቀሪቦም ኣለዉ። ኣብ ዓምዲ Q&A ምስ ተዓዋቲ ሽልማት ዛግረ ኣርቲስት፣ ጸሓፊ፣ ተርጓምን ኣፍራይ ፊልምን ኢንጂነር ፊልሞን ተኽሉ ዘላለ ትሕዝቶ ቀሪቡ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎም ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።